ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ካብ ቤት ማእሰርቲ ሃዲሙ ዘሎ ሓላፊ ተቃዋሚ ውድብ ነበር፣ ኣብ ትግራይ ብዛዕባ ዝተገብረ ኣየር ደብዳብ ብሉምበርግ ዘርጊሓቶ ዘላ ሓበሬታ፣ ኣሜሪካ ናብ ኤርትራ ኣቕሪባቶ ዘላ ምሕጽንታ፣ ኣብ ፈረንሳ ኤርትራውያን ዝተጠቕስሉ፣ ኣብ ካሊስ ባእሲ ከም ዘጋጠመ ምግላጹን፣ ዓበይቲ ትካላት ኣሜሪካ ብዛዕባ 5G ምስምምዐንን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም። ኣብ ኢትዮጵያ ናይ ቅድም ላዕለዋይ መራሒ ህዝባዊ ምንቅስቓስ ሓርነት ቤንሻንጉል ዝበሃል ዕጡቕ ውድብ ዝነበረ ዓብዱል ወሃብ መሃድ ካብቲ ኣብ ኦሳሳ ተኣሲሩሉ ዝነበረ ቤት ማእሰርቲ ሃዲሙ ከም ዘሎ ሓደ ናይ ቤንሻንጉል ጉሙዝ በዓል ስልጣን ንናይቲ ዞባ ማዕከናት ሓቢሩ። ብመሰረት እቲ በዓል ስልጣን ኢልዎ ዘሎ ኸኣ፣ እዚ ሓላፊ ዕጡቓት ነበር ካብቲ ቤት ማእሰርቲ ዝሃደመ ምስ ካልኦት እሱራት ኣብ ደገ ኣብ ናይ ስራሕ ንጥፈታት እንከሎ ከም ዝኾነ፣ ክሳብ ሕጂ ኸኣ ኣብ ትሕቲ ቀይዲ ከም ዘይኣተወ ዘሎ እዩ ተገሊጹ። ዓብዱል ወሃብ መሃድ ቅድሚ እዚ ሃዲሙሉ ዘሎ ዕለት ን9 ዓመታት ክእሰር ተፈሪዱ ዝነበረ ኮይኑ፣ ኣብ ዓመተ 2009 እውን ንሕልፈት ተፈሪዱ ይፈልጥ እዩ። ይኹን እምበር ኣብ 2009 ንሕልፈት ምስ ተፈረደ፣ ኣብ 2010 ካብ ቤት ማእሰርቲ ሃዲሙ ናብ ኤርትራ ብምኻድ ምስቶም ኣብኡ ዝነበሩ ተቃወምቲ ዕጡቓት ኢትዮጵያ እዩ ተጸንቢሩ ዝነበረ። ኣብ 2018 ድሕሪ ዝተገብረ ስምምዕ ሰላም ናብ ኢትዮጵያ ተመሊሱ፣ በቲ ነቲ ንሱ ዝመርሖ ውድብ ዝተዋሃበ ገንዘብ ምቃሉ ወሲዱ ሰላማዊ ህይወት ክመርሕ ተፈቒዱሉ እኳ እንተነበረ፣ ኣብ 2018 ኣብ ኦሳሳ ኣብ ዝተኻየደ መጥቃዕቲ ኢድ ኣለካ ተባሂሉ ኣብ ትሕቲ ቀይዲ ኣትዩ ድሕሪ ምጽናሕ፣ ቤት ፍርዲ ን16 ዓመታት ፈሪድዎ እኳ እንተነበረ፣ እቲ ፍርዲ ናብ 9 ዓመታት እዩ ጎዲሉ ጸኒሑ። ብመሰረት ሰበ ስልጣን ቤንሻንጉል ጉሙዝ ኣውጺኦሞ ዘለዉ መግለጺ ኸኣ፣ ዓብዱል ወሃብ ቀትሪ ምድሪ ክሃድም ምኽኣሉ ገለ ምትሕብባር ረኺቡ ከይከውን ጠርጣረታት ከም ዘሎ፣ ምጽራያት ከኣ ይግበር ከም ዘሎ ተገሊጹ እዩ። ክሳብ ሕጂ ኣበይ ኣትዩ ከም ዘሎ ዝፍለጥ ከም ዘየለ ተገሊጹ ዘሎ። ካብ ዝሓለፈ ወርሒ 10 2021 ጀሚሩ ኣብ ትግራይ ብናይ ኣየር ደብዳብ 143 ሰባት ህይወቶም ከም ዝሰኣኑ ማዕከን ዜና ብሉምበርግ ሓቢራ። እዛ ማዕከን ገሊጻቶ ከም ዘላ ኸኣ፣ ኣብ ኢትዮጵያ ዝርከባ ሰብኣዊ ረድኤት ኣብ ምሃብ ዝርከባ ዘይመንግስታውያን ትካላት ካብ ዕለት 18 ናይ ወርሒ 10 ጀሚሩ 40 ናይ ኣየር ደብዳብ ኣብ ትግራይ ከም ዝተፈጸመ፣ ብዕለት 16 ወርሒ 12 ኣብ ኣላማጣ ኣብ ዝተፈጸመ ደብዳብ 38 ሰባት ህይወቶም ክስእኑ እንከለዉ፣ 86 ሰባት ድማ መጉዳእቲ ከም ዝገጠሞም ክሕብራ እንከለዋ፣ ኣብ ምብራቕ መቐለ ብዕለት 20 ወርሒ 12 ኣብ ዝተኻየደ ደብዳብ ከኣ 24 ሰባት ህይወቶም ክስእኑ እንከለዉ፣ ሸሞንተ ከም ዝተጎድኡ እዛ ማዕከን ንናይ ሰብኣዊ ረድኤታት ኣጀንሲታት ጠቒሳ ሓቢራ ኣላ። ብዛዕባ ቀዳማይ ሚኒስተር ኣብይ ኣሕመድ ዝገብሮ ዘሎ ወተሃደራዊ ዘመተ ኣፍልጦ ዘለዎም ዲፕሎማሰኛታት፣ ከምኡ ድማ ምስ ናይ ረድኤት ኣጀንሲታት ዝሰርሑ ኣብ ልዕሊኦም ሕነ ከይፍደ ወይ ካብ ኢትዮጵያ ከይስጎጉ ሽሞም ክጥቀሱ ዘይደለዩ ወገናት ነዛ ማዕከን ከም ዝሓበርዋ፣ ኣብይ ኣሕመድ ካብ ሕቡራት ኢማራት ዓረብን ቱርክን ዝመጽኦ ድሮናት ካልእ ኣጽዋራትን ኣብቲ ናይ ኣየር ደብዳባት ተራ ከም ዝነበረን ነዛ ማዕከን ሓቢሮም ኣለዉ። ኣሜሪካ ብመንገዲ ኣብ ኣስመራ ዝርከብ ኤምባሲኣ ጌራ ብምኽንያት ልደት ኣውጺኣቶ ኣብ ዘላ ጽሑፍ፣ ኤርትራ ናይ ሕልና እሱራት ክትፈትሕ ጻውዒት ኣቕሪባ። ኤምባሲ ኣሜሪካ ኣብ ኣስመራ ብመንገዲ ዕላዊ ናይ ፌስቡክ ሕሳቡ ገይሩ ዘርጊሕዎ ኣብ ዘሎ ጽሑፍ፣ ቃል ብቓሉ፣ ሕቡራት መንግስታት ኣሜሪካ ንፕሬዚደንት ኢሳያስ ኣፈወርቅን መንግስቲ ኤርትራን ብመንፈስ በዓል ልደት ግእዝን ይቕረ ምባል ኣብ እምነታት ክርስትናን እስላምን ኣገዳሲ ግደ ከም ዘለዎ ኣፍልጦ ብምሃብን ናይ ኤርትራ ናይ ሕልና እሱራት ክፍትሑ ትምሕጸን ክብል እዩ። እዚ ኤምባሲ ሰብ መዚ ኤርትራ እሱራት ክፈትሑ ኣሜሪካ ተማሕጺና ምህላዋ ጽሒፉ ዘሎ። ኣብ ፈረንሳ ኣብቲ ስደተኛታት ናብ ዓዲ እንግሊዝ ንምስጋር ብብዝሒ ዝእከብሉ ኣብ ካሊስ ዝርከብ ከባቢ፣ ፖሊስ ነቶም ስደተኛታት ካብቲ ከባቢ ክኣልይዎም ኣብ ዝፈተኑሉ ካልእ ተወሳኺ ጎንጺ ከም ዝተፈጥረ ሓንቲ ኣብ ጉዳይ ስደተኛታት ኣድሂባ ዜናታት እትዝርግሕ ኢንፎ ሚግራንትስ እትበሃል ማዕከን ጸብጺባ። ኣብቲ ከባቢ ዝነበሩ ተጣበቕቲ ሰብኣዊ መሰላት ድማ እቲ ነቶም ስደተኛታት ካብቲ ቦታ ንምእላይ ዝግበር ዝነበረ ንጥፈታት ጎነጻዊ ነይሩ ክብሉ እንከለዉ፣ ብዝሒ ዘለዎም ኣባላት ፖሊስ ብዘይ ምኽንያት ዘንብዕ ጋዝ ከም ዝተኮሱ፣ ነቶም ስደተኛታት ከኣ ንብረቶም ከይማልኡ ይጎይዎም ከም ዝነበሩ ሓቢሮም ኣለዉ። ኣብቲ ኣብ ካሊስ ዘሎ ኩነታት እውን ኤርትራውያን ስደተኛታት ተጠቒሶም ዘለዉ ኮይኖም፣ ብመሰረት እዛ ኢንፎ ሚግራንትስ እትበሃል ማዕከን ከኣ ኣብ ድሮ ሓድሽ ዓመት ኣብ መንጎ ኤርትራውያን ስደተኛታትን ሓደ ምስ ዓርኩ ጓል ኣንስተይቲ ኣብቲ ከባቢ ዝነበረ ኣልጄርያዊ ባእሲ ከም ዘጋጠመ፣ ኣብቲ ባእሲ ኣልኮላዊ መስተ ተራ ከም ዝነበሮ ዝሓበረት እዛ ማዕከን፣ ሓዉ ነቲ ኣልጄርያዊ ናብ መኪንኡ ብምኻድ ነቶም ምስ ሓዉ ዝበኣሱ ዝነበሩ ኤርትራውያን ክረግጽ ከም ዝፈተነ፣ እቲ ቪድዮ ኣብ ፌስቡክ ተዘርጊሑ ብዙሕ ግዜ ሼር ከም ዝተባህለ ዝበለን ድሕሪ ምሕባር፣ እዛ ማዕከን በቲ ዘጋጠመ ባእሲ ብሓፈሻ እቲ ኣልጄርያዊ ኣብ ገጹ ብዙሕ ንህይወት ፈታኒ ዘይኮነ ልሕጻጽ ከም ዘጋጠሞ፣ ካብቶም ኤርትራውያን እቶም ክልተ መስበርቲ ኣጋጢምዎም፣ እቲ ካልእ ከኣ ውሽጣዊ መድመይቲ ኣጋጢምዎ ከይከውን ተጠርጢሩ ናብ ኣብ ሊል ዝርከብ ዩኒቨርሲቲ ሆስፒታል ከም ዝተወስደ ክትገልጽ እንከላ፣ ኣብ መወዳእታ እዛ ማዕከን ሓቢራቶ ከም ዘላ ክልተ ኤርትራውያን እቲ መኪና ዘዊሩ ክሃርም ዝፈተነን ብምኽንያት እቲ ጎንጺ ኣብ ትሕቲ ቀይዲ ኣትዮም ከም ዘለዉ ገሊጻ። እዛ ማዕከን ወሲኻ ገሊጻቶ ከም ዘላ ከኣ ኣብ ርእሲ እቲ ዘጋጠመ ባእሲ ተጣበቕቲ ሰብኣዊ መሰላት ከም ዝሓበርዎ ፖሊስ ጎነጽ ተጠቂሞም ነቶም ስደተኛታት ካብቲ ቦታ ክኣልይዎም ይፍትኑ ምህላዎም እውን ሓቢራ ኣላ። መንገዲ ኣየር ኢትዮጵያ ካብ ኣዲስ ኣበባ ናብ ኮምቦልቻን ደሴን ተቋሪጹ ዝነበረ በረራታት ኣየር ከም ዝጅምር ኣፍሊጡ። ብመሰረት እቲ መንገዲ ኣየር ሓቢርዎ ዘሎ ከኣ በብመዓልቱ በረራታት ከም ዝህሉ ኣብ ማሕበራዊ ሜድያ ሓቢሩ ኣሎ። ከተማታት ደሴን ኮምቦልቻን ኣብ ትሕቲ ቁጽጽር ሓይልታት ትግራይ ምእታወን ስዒቡ፣ እቲ መንገዲ ኣየር ናብ ኮምቦልቻ ዝገብሮ ዝነበረ ንኽልቲኤን ከተማታት ዘገልግል በረራታት ከቋርጽ ተገዲዱ ጸኒሑ እዩ። እቲ መንገዲ ኣየር ናብ መዕርፎ ነፈርቲ ኮምቦልቻ ዝገብሮ ዝነበረ መዓልታዊ በረራ ንኣስታት ክልተ ወርሒ ኣቋሪጹ ጸኒሑ። ካብ ኮምቦልቻ ብተወሳኺ ናብ ከተማ ላሊበላ ንኣዋርሕ ኣቋሪጹ ዝነበረ በረራ እውን ካብ ትማሊ ሰኑይ ጀሚሩ በረራ ከም ዝጀመረ ተሓቢሩ ኣሎ። ኣብ ትሕቲ ቁጽጽር ሓይልታት ትግራይ ኣብ ዝነበራ ከተማታት መብራህቲ፣ ኣገልግሎት ማይን ስልክን ተቋሪጹ ከም ዝነበረ ዝዝረብ ኮይኑ፣ ሓይልታት መንግስቲ ኢትዮጵያ ነተን ከተማታት ምስ ተቖጻጸሩ ከኣ እቶም ኣገልግሎታት ይምለሱ ከም ዘለዉ እዮም ነበርቲ ዝገልጹ። ብሰንኪ ኲናትን ገደብ መጓዓዝያን ወሲኹ ዝነበረ ዋጋ ሃለኽቲ ነገራት እውን ብውሱን መልክዑ ከም ዝነከየ ነበርቲ ተዛሪቦም ኣለዉ። እዚ ይኹን እምበር ሕጂ እውን ኣብ ከተማ ሰቖጣን ከባቢኡን ዘበሉ ገለ ከተማታት ክልል ኣምሓራ ኣገልግሎት ማይን መብራህትን ከም ዘየለ እቶም ነበርቲ ይዛረቡ። ብሰንኪ እቲ ልዕሊ ሓደ ዓመት ኣቑጺሩ ዘሎ ኲናት ኣብ ትግራይ መሰረታዊ ኣገልግሎት መብራህቲ፣ ማይ፣ ስልክን ባንክን ተቋሪጾም ትግራይ ኣብ ምሉእ ዕጽዋ እትርከብ ኮይና፣ ኣብ ትግራይ ከኣ ኣብዚ እዋን ልዕሊ 6.3 ሚልዮን ህዝቢ ህጹጽ ሰብኣዊ ሓገዝ ከም ዘድልዮ እዩ ዝግለጽ። ክልተ ካብ ዝዓበያ ትካላት ቴሌኮሙኒኬሽን ኣሜሪካ ብመንግስቲ ንዝቐረበ ጠለብ ምድንጓይ ዝርግሐ ኣገልግሎት 5G ወይ ድማ ሓምሻይ ወለዶ ስልኪ ኣልቦ ኣገልግሎት ኢንተርኔት ከም ዝተሰማምዓ ተገሊጹ። እቲ ብመንግስቲ ኣሜሪካ ቀሪቡ ዝነበረ ሕቶ፣ ጸሓፊ ክፍሊ መጓዓዝያ ኣሜሪካን ምምሕዳር ኣቪዬሽን ኣሜሪካን ምስ ድሕነት በረራታት ብምትሕሓዝ እዮም ነቲ ጠለብ ኣቕሪቦሞ ጸኒሖም። ነፈርቲ ዘፍርዩ ትካላት እቲ C ባንድ ስፔክትረም ዝጥቀም ናይ 5G ስልኪ ኣልቦ ኣገልግሎት ኢንተርኔት ምስ ተኣፈፍቲ ኤሌክትሮኒካዊ ኣቑሑት ነፋሪት ክጋጮን ንበረራ ክርብሽን ከም ዝኽእል እዮም ኣጠንቂቖም ነይሮም። ኣብ መጀመርታ AT&T ከምኡ ድማ ቬራይዞን ነቲ ጠለብ ነጺጎሞ እዮም ነይሮም። ካብ ዝሓለፈ ዓመት ጀሚሮም ነቲ ውጥን ኣወንዚፎሞ ከም ዝጸንሑ ዝገልጹ ዋና ኣካየድቲ ስራሕ ናይዘን ትካላት ነዚ ካልኣይ ምድንጓይ ተቓዊሞሞ ነይሮም እዮም። ንሳቶም ከምቲ ኣብ ፈረንሳ ዝተገብረ ኣብ ከባቢ መዕረፎ ነፈርቲ ነቲ ኣገልግሎት ንሽዱሽተ ኣዋርሕ ከዝሕልዎ እውን ኣሚሞም ነይሮም። ኣብ ዝሓለፈ ወርሒ ሓለፍቲ ናይቶም ኣብ ዓለም ዝዓበዩ ክልተ ትካላት ምፍራይ ነፈርቲ ዝኾኑ ኤርባስን ቦይንግን ናብ ሚኒስተር መጓዓዝያ ኣሜሪካ ኣብ ዘቕረብዎ ናይ ጥርዓን ደብዳበ ናይ 5G ጣልቃ ምእታው ኣብ ውሕስነት ነፈርቲ ከቢድ ጽልዋ ክህልዎ ከም ዝኽእል እዮም ኣጠንቂቖም ዝነበሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።